ክቡራት ተዓዘብትና፣ ናብቲ ካልኣይ ናይ ጸወታ መደብ ሰጊርና ኣለና። ሰናይ፣ ናባኻ እየ ክሰግር። እሺ። ማለት ኣብ ባህሊ ናይ ሃገርና እንድሕር መጺኻ፣ ሓደ ካብ ሓደ ደይበላለጽ ጽቡቕ ባህሊ እዩ ደለና፣ ፍሉይ ባህሊ እዩ ደለና። ግድን ኣብቲ ቦታ እቲ ኸይደ ናይቲ ሃገር ባህሊ ክርኢ ወይ ናይቲ ብሄር ባህሊ ክርኢ ኣይትብልን ኢኻ። ዓመት መጸ ኣብ ኤክስፖ ብቐሊሉ ባህሊ ናይ ሃገርና ክንርኢ ንኽእል ኢና። እሱ ዕድል ኣለና ማለት እዩ። ሕጂ ሓደ ኣይፈልጦን እየ፣ እዚ ይፈልጦን እየ ትብሎ ነገር የለን። ንዓኻ ከም ሰናይ ድገዝኣካ ወይ ድስሕበካ ባህሊ ናይ ሃገርና? ብጣዕሚ ደስ ድብሉኒ ኣነ ሕዳር ካብ ህርመቶም ጀሚርካ ማለት እዩ። እቲ ናይ ኣካይዳ ሙዚቃ፣ ሳዕስዒቶም፣ ነገሮም ብጣዕሚ እዩ ደስ ድብለኒ። ሕዳር ብጣዕሚ ደስ ብሉኒ። ካብ ሕዳር ሕጂ እቲ ባህላዊ ሙዚቃ ጥራይ ድዩስ ወላ እቲ ብሓፈሻ በቃ ከም ክስታይሲ፣ እወ፣ ደስ ዝብሉኒ እዮም ሕዳር። ሚኮ፣ ናባኺ እየ። ንወለድኺ ዝሓባእክዮም ነገር? ዝሓባእክዮም ነገር ከይነገርኩም ማ ድዩ ብዛዕባ ናተይ? ሕጂ ክትነግርዮም ኢኺ ማለት እዩ። ውይ፣ ሕጂ ዶ ነገር? ከቢድ ነገር ገለ እኮ ኣይትሓብእን ኢኻ፣ ግን ኣሎ ዘጋጥም ነገራት ምሽ፣ ዝኾነ ነገር ኣጋጥመካ ምሽ፣ ወይ ገለ ዝኾነ በቃ ዘሕርቐካ ድዩ ወይ ንዓኻ ሕማቕ ሙድ ዘምጻካ ነገራት የጋጥመካ እዩ። ማማ ብኣይ ክትጉሂ ኣይደልን እየ ብፍጹም ማለት እዩ። ማለት እርዳእ እየ ኩሉ ነገር፣ ብጣዕሚ እያ ስማርት ገለ፣ ግን ከምዚ ወላ ክትሓተኒ ከላ ኣቕሪባ ገለ ትዛረበላ ከምዚ ንዓኣ ከይጎድእ ክብል ኣይነግራን እየ ብዙሕ ነገራት፣ ስቕ እብል እየ። ሕጂ ሳምታይምስ ወላ ትትንኩሊ ዲኺ ትብለኒ እያ። ሳምታይምስ ከምዚ ምሽ ብትንኩልና ዲኺ ከምኡ ትኾኒ ገለ፣ ግን ከምኡ ኮይነ ኣይኮንኩን። በቃ እቲ ኣነ በቲ ናተይ ዝተጎዳእኮስ ንዓኣ ከጉህያ ኣይደልን እየ። That's why ዘይነግራ ዝኾነ ነገር ተተጎዲአ ተለኹ ወይ ዝኾነ ተጋጢሙኒ። ብጣዕሚ ሓቢኤያ እየ እሞ ግን ክነግራ ኣለኒ ትብልዮ ነገር? ኣይ፣ ክሳብ ክንዱስ የለን። ክሳብ ክንዱስ ኣይ ደረጃስ ኣይኮነን። ኣይተመለሰትለይን ግን በቃ ክትነግራ ኢኻ ክትነግራ እየ ተጸብየ። በቃ ንገርያ፣ ኣዴኻ እያ በቃ። ነዴኻ ደይነገርካስ ንመን ክትነግር? ማለት ክሳብ ክንዱ ከቢድ ነገር ሰሓቢየላስ ኣይፈልጥን እየ ማለት እዩ። እኳ ኮይነ ግን ኣሎ ምሽ ብግልፂ ኢኹም ተዕልሉ ወላ ናይ ፍቕሪ ህይወትኪ ኩሉ ነገር? ወሰዳ። ማለት እወ፣ እሱ ሓቢኤላ ነይረ። ትፈትውዮ ሰብሲ ከይነገርክያስ? እወ፣ ማለት ሰሚዓ ነይራ፣ ገለ ትፈልጥ ነይራ እያ፣ ግን ብኻልእ ሰሚዓ? እወ፣ ብሰብ ሰሚዓ ነይራ። ግን ኣይነገርኳ፣ ኣይኮነን ፍጹም ኣሉ ኢለ እያ። እስካብ ሕጂ እውን ኣይነገርክያን ዘላ። ሕጂ ፈሊጣ ኣላ። ንሳ ጽቡቕ ገይራ እያ ሓሊፋ ትጸንሓኒ። ጽቡቕ። ሓራይ ዴባ። ከቢድ ከቢድ ንዓይ ከይትብለኒ ተሰኪፈ። ንፖለቲካ ማዕላ እንተዘይውዕሉ ትብሎም ሰለስተ ነገራት ጥቐስ። ኣሎ። ኣሎ ማለት እዚስ ንፖለቲካ ማዕላ ክውዕል የብሉን ትብሎ። ንኣብነት ሕጂ ጥበብ ባዕሉ ዝኸኣለ ሓደ ዓውዲ እዩ፣ ሓቀይ? እሱ ክኣቱ ከሎ ብዙሕ ነገር ይመጽእ እዩ፣ ሳዕቤኑ እውን። ሕጂ ጥበብ ክኣቱ የብሉን ኢልካ ክትሓስብ ትኽእል፣ ከም ስነ ጥበባዊ፣ ኩላትና እውን ኣብ ጥበብ ስለ ዘለና። ካልእ ከዓ ብዙሓት ኣለዉ፣ ሓቀይ? ዝክሮም ዲኻ ዴቭ ሃብ? ሂንት ሂብካዮ ኣለኻ? እወ፣ ወረ መሊሶ ኣሎ ሓንቲ ደኣ። ሓቀይ እንዳ ኣይመለስኩን እየ ዘእል። እንዳ ኣነስ ፖለቲካ ብዙሕ ስለ ዝኾንኩ ከዓ። ኖ፣ ኣብ ፖለቲካ እኮ ኣይኮነን። ንኸምኡ ማዕላስ ክውዕሉ የብሎም። ክውዕሉ ከለዉ ደሕርቑኻ ነገራት። ሓግዝዮ። ክሕግዘካ? ደቂ ኣንስትዮ፣ ቆልዑ፣ ህፃውንቲ፣ እወ፣ ብናቶም ተጠቂሞም፣ ብቆልዑ ወይ ብደቂ ኣንስትዮ ተጠቂመን ኣብ ፖለቲካ ማዕላ። ክልተ ኮይነን ሓንቲ ሚድያ ኣለዋ፣ ሚድያታት ኣለዋ፣ ማለት ሶሻል ሚድያ ክኸውን ይኽእል። ኣነ ፖለቲካ ብዙሕ ስለ ዘይግደስ። ኖ፣ ፖለቲካ ኣይኮነን እኮ፣ ኣብ ከምኡ ማዕላስ ተዘይውዕል ትብሎ ነገር እኮ እዩ። መሊስና የላ ኣለና። ወይ እንተ ሓንቲ ትሕጉዝ እያ ትመስል ዘኪርካ ምሽ? ኣይነይቲ ክዘኪርካ ኣይነይቲ። እታ ሕቶ ግን ግልፂ እያ። ሕጂ ናብኡ ትኹረት ደይብልካ ወይ ኣብኡ ክትኣቱ ዘይትደሊ ኣብ ኣርት ስለ ዘለኻ ይመስለኒ። ኣርቲስት ኩሉ ግዜ ነፃ ኮይኑ ድመሰሎ ሓሳብ ናብ ሓደ ተወጊኑ ናብ ፖለቲካ ብኡ ድመፅእ ሳዕቤን ስለ ዘሎ እዩ። ብኸምኡ እቲ ሕቶ ዳርጋ ኩሉ ተመሊሱ እዩ ብኣና ማለት እዩ። መሊስኩም ኢና መሊስና። ናመን ኢና ንሰግድ? ፅቡቅ ወይንቲ ናባኺ። ቀሊል ሕቶ እዩ ግን ንመፀኪ ዘሎ ምስኪናይ ዴቪድ። ንሕና ኣይኮናን ግን እዞም ዘዳልዉ እኮ እዩ ብጣዕሚ ተኣሽሙ ኮይኑ። ፅቡቅ ዊንቲ ናባኺ እየ። ካልኦት ብዛዕባኺ ዝህብዎ ግምት ወይ ከዓ ዝዛረብዎ ዘረባ ማዕረ ክንደይ የተሓሳስበኪ? ብጣዕሚ። ሕጂ ገሊኡ ኣብ ክውን ዝዝረብ ነገር ኣሎ፣ ተረዲኻኒ? ከምዚ መብዛሕትኡ ሰብ ግን ንኣብነት ኣነ ከምዚ ተኣኪብካ ምስሓቅ ገለ ፍቅሪ ትተኣኻ ማራ እየ ድፈቱ፣ ማራ እየ ግዜ ድስውእ ገለ ሕረይ። ግን ሓሳብ ከምዚ እንድዒ ሎማዓንቲ ኣብ ሶሻል ሜድያ ከማን ዝኾነ ነገር ፅሒፈ ነይረ፣ ምሽ ትትንከፍ በቃ ይበዝሓካ ገለ። ሕጂ ንዓይ ብሓፂሩስ ኣነ ከምዚ እየ ክብል ኣይክእልን እየ፣ ግን ድፈልጡኻ ይፍረዱኻ በቃ። ግን ንዓይ ድህቡን ዳርጋ 90 ሚእታዊት ብዛዕባይ ድሓስብዎ ግን ኣይኮንኩን። 90 ሚእታዊት። ስለምንታይ ከምኡ ኮይኑ ኢልካ ትሓስቢ? ሕጂ ሶሪ ደኣ እምበር ከምዚ ዘለፋ ገለ ከይመስል፣ ኣብዚ ዘለናዮ ሓበሻና ማለት ካባይ ጀሚርካ ኩላትና ሕረይ ከምዚ ነጋቲቭ ነገር እንዳኾንና ኢና መፂና፣ ተረዲካኒ? ኣብ ክንዲ ማራ ንኣብነት ሓወይ ክስቶ ገለ ገለ ክንበሃል ምሽ ንውዕል ካብዚ ይኮነን፣ ተረዲኻኒ? በቃ እቲ ግዜ ድዩ ከፊኡ ገለስ ረብሓ ካልእ ማልእ ገለ እቲ ፍቅሪ ዳጠፈ እዩ ድኸይድ ዘሎ። ንሽሙ ኢኻ ከምዚ ብሓንሳብ ትእከብ ገለ እምበር የለን፣ ኩሉ ሓሶት እዩ በቃ፣ ተረዲኻኒ? ሶ እቲ ፖዘቲቭ ሰብ ይገልፀካ ድኽእል ገለ ዓርክትኻ መሓዙትካ ገለ እምበረይ ኣነ ከምዚ ክብል ኣይክእልን እየ። ካብ ምንታይ እዩ ከዓ ኣይፈልጥን እየ። በቃ ግዜ ስለ ዝኸፍእ ዘሎ እዩ። ኩላትና ማለት እዩ፣ ካባይ ጀሚርካ ኩላትና። ምናልባት ግን ኣብዚ ከም ስነ ጥበባዊት ኣብቲ ጥበብ እውን ስለ ዘለኺ ብዙሕ ትፅቢት ትገብር ይኸውን ሰብ። ሕጂ እቲ ትፅቢት ዝገብሮ ስለ ደይፀናሕክዮ ዶ ይኸውን ኢልኪ ትሓስቢ? ከምዚ ምስ ቀረቡኻ ከለዉ ኣቲ ከምዚ ዲኺ ገለ ገለ ድብሉኻ ሰባት ከለዉ ግን መብዛሕትኡ ብሓፂሩ ማራ ይኸብደኒ ክዛረብ ሕጂ። ደጋዊ ነገርሲ ክመዝን ኣይክእልን እዩ ኢልኪ ኢኺ ትሓስቢ ማለት እዩ ንሓደ ስነ ጥበባዊ? ቀዳማይ ነገር ይፀልወካ እዩ፣ ብፍላይ ስፔሻል ኣዋልድ ናትና ማለት እዩ። ንሕና ይፀልወካ እዩ። ዋላ ኣብቲ ኣርት ምህላውካ ንባዕሉስ ምሽ ዶ ከምዚ እቲ ሽምካስ ካልእ እዩ ዝኸውን፣ ተረዲእካ? ምስ ቀረቡኻ እዮም ከማን ክገልፁኻ ገለ ዝኽእሉ እምበረይ በቃ ሓፈሻዊ ግን ኣብዚ ዘለናዮ ግዜ ማለት እዩ ነጋቲቭ ኮይና ኢና በቃ። ፖዘቲቭ ገለ ገለ ምሕሳብ የለን። ከምኡ እቲ ኩነታት ኣየር ድዩ ኮሮና ገለ ዶ ስታ ዶ ኾንኩ ተሓዋዊሱ። ተሓዋውሰካ እንድዩ። ኣብኡ ከዓ ሕጂ ከም ዊንቲ ኣለኺ ምሽ፣ ሕጂ ብዙሓት ተዋሳእቲ ክመፃ ኣለዋ። ሕጂ ብኩሉ ሙሉ ዊንቲ መርኣያ ናተን እየ ኢልኪ ዶ ትሓስቢ? ከማኺ ክኾና ብኩሉ ነገር ማለት እዩ። ካብ ኣርት ወፃኢ ክኸውን ይኽእል፣ ሓፈሻዊ ህይወትኪ። እዋይ እንድዒ ከምዚ በቃ ማንም ሰብ ክገልፀኒ ይክእልኒ። ከምዚ ኣነ እየ ብውልቀይ ስለ ዝሓተትካኒ ማለት እዩ። ኣነ እየ ንውሽጢ ዝፈልጦ፣ ተረዲኻኒ? ማንም ሰብ ገልፀኒ ይክእልኒ። ማንም ሰብ ማለት ማንም ሰብ ወላ መሓዙተይ ዝብሎም ሰባት ገልፁኒ ይክእሉን እዮም፣ ተረዲኻኒ? በቃ ብኣርቲ ክፀልወኒ ይኽእል እየ። በቲ ባህሪ ግን ክሳብ ደይፈለጣኻ ገለ ሕጂ ኣነ ንኣብነት መረብ ፀላዊተይ እያ ገለ ምሽ ክብል ይብል ስለ ዘዕልላ ገለ መለ ብዙሕ ነገር ንዓ ክስዕባ ክእል እየ። ኦልሬዲ ፈሊጠያ እየ። እተን ብሕጂ ድመፃ ግን ኣብ ስክሪን እየን ድረኣያኒ ድኾና እምበር ባህረይ ስለ ዘይፈልጦ ብዓይኒ ኣርቲ ጥራይ ክፀልወን ዝኽእል። ሓቀይ ድየ? እወ፣ ትኽክል። ጽቡቕ ኣብ ኣርቲ ዘሎ ሕጂ እቲ ሕብረተሰብና እውን ኣሎ። ጽቡቕ ነገር ካብ ምድላይ ተበገሰ እውን ክኸውን ይኽእል ወይ ገለ ጫፍ ሒዝካ እውን ክኸውን ይኽእል። ስለዚ ብከምዚኦም ነገራት ስኺ ክትኮንዮ ትደልይን ትኾኖን ብርእሰ ተኣማንነት ብምግባር ኢኻ ተስተኻኺሉ ኢሉ ስለ ዝሓሰብኩ እየ። ዊንቲ ንቕጽል። ሓራይ ሰናይ ድሉ። ንኽቐድሎ እዩ። ካብ ሳይንስን ቴክኖሎጂን ትገርመካ ነገር? ዋ ብጣዕሚ እንዲ ብዙሕ ማራ እዩ ደገርመኒ። እወ ግን ሓደ ብጣዕሚ ዝገርመካን ዘገርመካን። እዋ። ኣስ ዝዓበየ ነገር ካብቲ ደስ ድብለንስ ወዲ ሰብ ዓለም ፀይባቶስ ካብ ዓለም ወፂኡስ ናብ ካልእ ፕላኔት ክኸይድ ደይሕሰብ ነገር እዩ ተረዲካ። መዓት ነገር እዩ ደሎ ዓለም ስቲል ድኸይድ ደሎ ግን ብዙሕ ነገር እዩ ደገርመኒ። ግን ስፔሻሊ ኣብ ምንታይ ደስ ዝብለኒ ብዙሓት ደቂ ኣንስትዮ ኣለዋ ናይ ወሊድ ፀገም ደለዋ ተረዲካኒ። ካልእ ትረፍሲ ኣብዚ ግዜስ ዳርጋ መኻን ዳርጋ የላን ኣብ ትብለሉ ግዜስ ቀሪቦም ኣለዉ ማለት እዩ። ሕጂ ከም ፍቕሪ ደድ ፍቕሪ ውላድን ከዓ ደሐጉስ ነገር ልዕሊኡ ክህልው ይኽእል ኢለ ኣነ ኣይሓስብን። ሕጂ ድማ ዝኾነት ጓል ናብ ፍርያምነት ከብፅሕዋ ዝኽእሉ ተኮይኖም ብጣዕሚ ደስ ይብለኒ፣ ይገርመኒ። እዚ ብጣዕሚ ደስ ይብለኒ ማለት እዩ። ተቐበሎ ዲኻ ነቲ መስርሕ? ኣብ ናይ ሃይማኖት ወይ ናይ ስራሕ ናይ ኣምላኽ ስራሕ ክኣቱ ይደልን ግን ብሓፈሽኡ እወ ዝኾነት ጓል ኣንስተይትስ ናይ ውላድ መሰል ክህልዋ ከሎ ደስ ይብለኒ ብጣዕሚ። ተቐቢልካዮ እቲ ዝዓበየ ነገር እቲ ዘይከኣል ነገር ናብ ዝከኣል ነገር ምምፅኡ እሱ ንባዕሉ ጥበብ እዩ። ሚኮ ናባኺ እየ። ተመሳሳሊት እያ ምስታ ናይ ዓንተቦ። ክትገብርዮ ዘይትደሊ ዘይትፈትውዮ ግን ከዓ ትገብርዮ። ሽኮራዊ ነገር ክገድፎ እየ ዝደሊ። ግን ብጣዕሚ እየ ዝወስድ ሽኮራዊ ነገር። ከመይ ሻሂ ገለ ድዩ? ኣይ ቾኮሌት፣ ኬክ፣ ኣይስክሪም ክገድፎ ይደሊ እየ ቶታሊ ማለት ወላ ኣብ ሻሂ ገለ ግን ደሻዕ ብገሴ ግን ኣብያትነ። ግን ፈቲኺ ኢኺ ክትገብርዮ? እዎ ብጣዕሚ ኣዲክትድ ወረግ ኬክ ገለ ፍለዳ ብጣዕሚ ብርፈቱ ግን ክገድፎ ደሊ እየ ቶታሊ። ስለምንታይ? ኣይ ማለት ሽኮር ምብዛሕ ፅቡቅ ኣይኮነን ንኩሉ ነገር። ኮራርምቲ ክተወዲእ ዲኾን ወላ? ቀደም ቆልዓ ከለኹ እዩ ተወዲኡ ነይሩ እምበር ሕጂስ ደሓን እዩ ፅቡቅ። ብቸኮሌት ብሽኮር ተገላጊላ ብጣዕሚ እዩ ዝገርም። ፅቡቅ ንቐፅል። ናብ ዴቪና ክንሰግር። ንሰብ ከይተዛረብካ ክትገብሮ ደስ ዝብሉኻ ነገራት። እዚኣ ቀላል። ኣዲክትድ እየ ጌም ምፅዋት ኣነ። ከመይ? እንታይ ጌም? ፕሌይስቴሽን ገለ ብጣዕሚ ኣዲክትድ እየ። ክፃወት ኣለኒ ገለ ዝብል ዝወፃሉ ግዜስ ኣሎ። በቃ መዓልታ ዝፈልየላስ ኣለኒ ከምኡ። ከይተዛረብካ ንመን? ማንም ሰብ ከይተዛረብኩ ሙሉቕ ኢለ እየ ዝኸይድ። ከምኡ እዩ ደስ ዝብለካ። ከምኡ ገለ ሕጂ ኣብ ናትና ሕጂ ኣብ ጀምዓና ወላ ኣብዚ ዘለዉ ገለ ከምኡ ተልካዮም ገለ ጌም ናይ ቆልዑት እንዲ ገለ እዮም ዝብሉኻ። ኣነ ግን ሕሉፍ ፍቕሪ እዩ ዘለኒ። ጌም ብጣዕሚ እየ ዝፈቱ። ክበዝሕ ከሎ እዩ እምበር እወታዊ ነገር እውን ኣለዎ እዩ። ንንቕሓት ናይ እወ ንንቕሓት ገለ እንዲ ዝበሃል ግን ያው ሶ ከምኡ ስለ ድብሉኻ ድዮም ዘይትነግሮም ወላስ ጃጅ ከይገብሩኻ ናይ ቆልዑ? ዘይኮነሲ በቃ ኣይ ክንረኣዳ ኣይክልን ኣነ ንዖም ክረዶም ከምዚ ክብሎም ገለ ካብ ከምኡ ግን ከይተዛረብካ ምኻድ ሓይሽ። ኣብዚ ሕጂ መብዛሕትኡ ሎሚ እኮ ተለሚዱ እዩ እምበር ፅቡቅ ምግባር ሕጂ ንሰብ ከየበልካ ኢኻ ትገብሮ ሓቂ። ዝኾነ ክትሕግዝ ተልካ ሎም ሎም ግን ብፍላይ እቲ ጥበብ ደሎ ሰብ እውን ንእሽተይ ሓጊዙ ሓንቲ ኣምሲሑስ ፌስቡክ ከምዚ ጌርና ከምዚ ቢልና ገለ ብል እሞ ዝበዝሕ ነገር ከዓ ምስ ፅቡቅ ነገራት ተግባራት እውን ሓቢእና ተገበርናዮ እውን ዝበለፀ ጥበበኛታት ቁሩብ ተኣሽሙ ነሸግር ስለ ዘለና ኣብቲ ናይ ሚድያ ሶሻል ሚድያስ ንበዝሕ ስለ ዘለና እዩ። ፅቡቅ ዊንቲ ናባኺ ተዳሊኺ ኣለኻ? ካብ ነብስኺ ተድንቕዮ ነገር? ከንፈረይ። ኣይግበሮ ከንፈርኪ ብዝኾነ ፀገም ኣጋጢምዎ ንበሎ። ኣይተጋጥማም። እዋ ኣይግበሮ ኣይግበሮ። ሓደጋ በዝቢ እዩ። ዊንቲ እንታይ ትኾን? እዋ መቸም ከንፈርካ ተቆሪፁ እምበር ተቆሪፁ ኣይበልኩን። ግን እንደኾነ ምሻ ወይ ንየማን ንብል ንፀጋም ንብል። ኣይግበሩ ኣምላኽ ግን እንድሕር ኣጋጢሙ ደኣ እሞ እንታይ ክገብር ደኣ ዝሃበካ ምቕባል እዩ እምበር። ግን ብጣዕሚ እየ ዝፈትዋ ከንፈረይ። ዝድነቕ እዩ ናይ ተፈጥሮ ብጣዕሚ ናይ ፈጣሪ ነገር። ካብ ጨጉሪ ርእሲ ስጋብ ፅፍሪ ርእሲ ኩሉ ዝድነቕ ነገር እዩ። ብጣዕሚ ኣእምሮና ከዓ ብጣዕሚ እዩ ዝድነቕ። በዚ ኣጋጣሚ ንኩሉ ክንንቀሳቐስ እቲ መስርሑ ብጣዕሚ ዝገርም ናይ ፈጣሪ ነገር እውን ካልኣይ የብሉን። ስለዚ ሓደ ካብቶም ኣካላት ፈጣሪ ዝሃበና ስለ ዝኾነ ፅቡቅ። ሰናይ። እሺ ወይ። ተዳለኻ? ኣዋልድ ካብ ኣወዳት ዝፈትዉ ኣርባዕተ ነገር ጥቀስ። ከምዚ ብዓይኒ ጠማቲ እዩ ዝበሃል ፍትወት ግን ኮይኑ ዝስምዓኒ ማለት እዩ። ኮንፊደንስ ዘለዎ ወዲ፣ ምስ ርእሰ ተኣማንነት ዘለዎ፣ ቅኑዕ፣ ፊዚካሊ ኣይዛረብን እየ። ኣተሓሳስባ፣ ትሑት፣ ፈቃር፣ እወ፣ ከምኡ ኢለ ሓስብ ኣነ። ትርዳእ ኣላ ሰብ፣ በቃ፣ ማሲ ስምዒታታ ትርዳእ ኣላ። ክትብሎ ደልያ ደላ ዝኾነ ነገር ከይተዛረበት፣ ግድን ተዛሪባ ደይኮነስ ከይተዛረበት ክርዳእ ኣላ ዝብል ወዲ ፈትዋ ኮይኑ ይስምዓኒ። ያው ይፍለጡ ኢለ፣ ከምዚ ጀነራል ነገር፣ ፊዚካሊ ሕጂ ከምዚ ድበልካዮ ከከም ኣጣምቱ እዩ። እዋ፣ ሕጂ ፊዚካሊ ክሳይ ክብል ኣይክእል፣ ኣብቲ ጠባያት ይመስለን ነገራት እዩ። ሓቁ ድዩ ሚኩ? ከመይ ሳሙኤል? እዋ፣ መስለኒ። እዋ፣ ከም ኣጠማምቱ እዩ ክስታይ። እቲ ፊዚካል በዘን ዝበለን ግን ተሰማሚዐ። ከም ጓል ትሰማምዕ ዲኽ በዘን ዝበለን? ዊንቱ ኸ ትሰማምዐሉ ዲኺ? ዝሰማምዐሉ ይመስለኒ። በዘን ዝበለን ኣርባዕተ? ማሲ እዋ፣ ከምቲ ዝበልዎ ክልቲኦም። ንቕፅል ኣለና፣ ሚኩ። እሺ። ካብ ብጣዕሚ ትፈትውዮ ሰብ እንታይ ትፅበይ? ቅንዕና። ሓደ። ክንደይ ድያ ትፅበ? ሰለስተ ገለ። ንዓኺ እምበር ኣውሒደልኪ። ማለት ቅንዕና ክብረት ክህበኒ። ልዕሊ ኩሉ ዘይሕስወኒ በቃ። ሓስወኒ ይደልን። ካብ መራ ዝቐርቦስ በቃ እሳ ኣይደልን። ሓሶት ብጣዕሚ እየ። ማለት ወላ ኣሎ ናይ ሰብ ኩላትና ሕማቕ ኣለና፣ ኣነ ሕማቕ ኣለኒ፣ ካልእ ሰብ ሕማቕ ኣለዎ ገለ። ንሱ እንዳተዘራረብካ ዲኻ ወይ ከምዚ ኖርማል ተኾሪኻ ወላ እንዳተዘራረብካ ትእርሞ ትኽእል ኢኻ። ዝሓስቦን ሰብ ግን ብምሉእ እዩ ሓድሽ ዘብለን በቃ። ከይሕርቐኪ ኢሉ ትሓስቡ? ከባድ ሓሶት ተኾይኑ በቃ። ኦኬ፣ ከባድ ፎኪስ ዝበሃል ኣሎ። ማለት ሓሶት። ኖርማል ድሕር ተኾይኑ፣ ኦኬ፣ ከምዚ ስለ ዝኾንኪ ገለገለ ትብል ትኽእል ኢኻ። ክብድ ዝበለ ገለ ድሕር ንዓይ ክሳብ እምነተይ ዝትንክፈኒ ድሕር ተኾይኑ ግን ንቐፅል ሕራይ ዴቭ። እዚኣ እኮ ቀላል ክትምልሳ። ሰብ ፈሊጥኪ እንዲኺ ከባድ ከባድ ትሓትኒ ዘለኺ። ኣይ ቀላል እያ። ካብ ኣድነቕትኻን ፈተውትኻን ዝበፅሓካ ዘይትርስዖ ርእይቶ፣ ብሶሻል ሚድያ ክኸውን ይኽእል፣ ብቴሌፎን ክኸውን ይኽእል፣ ወይ ብኣካል ክኸውን ይኽእል። ዘይርሳዕ መጀመርታ ከም ፅምብላሊዕ ክንሰርሕ ከለና፣ 16 ኤዲት እናገበርዋ ከለዉ መጀመርታ እናተሰርሐት ከላ ኣብቲ ምስኦም ነይራ ሓንቲ ጓል ተዋሳኢት ድያ ኣይፈልጥ፣ ኣነ ኣይነበርኩን ሽዑ፣ ልዋም እያ ትዕለኒ ነይራ። እዚ ወድስ ኬፍ ዘለዎ ገለ ገለ ትዛረብ ነይራ ብዛዕባ። ሕጂ ኣብቲ መጀመርታ ምዃኑ ገለ ከምዚ ኣይጽበን እየ ነይረ፣ ስጋብ ዘይወጸ ገለ ገለስ ልዋም ሽዑ ደዊላ ተዛሪባ። ናይ መጀመርታ ፋንካ ረኺብካ ኣለኻ ገለ ገለ ኢላ ደዊላ ተዛሪባትኒ። መጀመርያ ፊልም ናይ መጀመርያ። ናይ መጀመርታ እየ። እዚኣ ኣይርስዓን እየ በቃ። ያ፣ መብዛሕትኡ ግዜ የጋጥም ይኸውን። ወይ ኣብ ኮሜንት ክኸውን ይኽእል፣ ምሽ ተደጋጋሚ ድመጸካ ዘይትርስዖ ገለ ክኸውን ይኽእል። ብኣካል ከጋጢምካ ፈልጥ ወይ እወ። ጽሑፍ። ብጽሑፍ ክኸውን ይኽእል፣ ኣብ ሶሻል ሚድያ ገለ። እወ። ዳይሬክት ንዓኻ ድበጽሓካ። እወ፣ ኣሎ። ሶ ፍሉይ ትብሎ ነገር ኣሎ? ፍሉይ ዝብሎ ተመሳሳሊ። ሓደ ግዜ ኣብ ከምዚ መዘናግዒ ቦታ እንከለና ዘይጽበዮ ሰብ ምሽ ኣሎ፣ ስራሕካ ክርእየልካ ገለ ዘይጽበ ሰብ፣ ዓቢ ሰብኣይ እዩ። እንጂ ኮፍ ኢልና ከለና መጺኡ ሰላም ኢሉ፣ ሰላም፣ ፋዘር ከኣ ነይሩ ካብ ጎነይ ከኣ መጺኡ ንዛረብ፣ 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 ንዕልል። ብዛዕባ ፊልም ናይ ኤርትራ ጥራይ ኣለኒ። ኣነ ሕጂ ከኣ ይዛረቦ ከምዚ፣ ከምዚ፣ ከምዚ ኢለ። ስራሕካ ግን ብጣዕሚ እየ ዝፈትዎ። ገለ ምስ በለኒ ሰንቢደ። ወላ ሓንቲ ኣይተጸበኹን ኣነ ክርእየለይ ዓይነት ምሽ ኣሎ። እባ፣ ከምኡ ተሓጒሰ ኣይፈልጥን እየ። ማለት ኣብ ንኣሽቱ ጥራይ ኣይኮነን ዘሎ እቲ ዝረአ፣ ኣብ ዓበይቲ ወላ ስለ ዘሎ በቃ ማራ ተሓጒሰ። እምቧ፣ ሰዓታት፣ ነዊሕ ሰዓታት ኣዕሊልና ሽዑ። እዚኣ ኣይርስዓን እየ። ካልእ እውን ብዙሓት ኣሎ፣ ግን ያው ኣይመጻልካን እዩ ሕጂ ከምዚ ነገራት። ብፍሉይነት ዝዝክሮ መብዛሕትኡ ግዜ ዝደጋገመልካ እምበር ሓቂ። ዊንቲ፣ ናባኺ። ኣብዛ ዕለት እዚኣ ሓደ ጽቡቕ ነገር ግበሪ እንተትበሃሊ እንታይ ምገበርኪ? መጀመርታ ክትገብር ማራ ከምዚ፣ ብዙሕ ዓቕሚ ናይ ዝሃለወካ ዘይኮነስ፣ ዋላ በታ ንእሽተይ ነገር ትብል ኢኻ ምሽ? ንሓንቲ ኣብ መገዲ ተደርብያ፣ ማስ ትኺላ ዝመጸትለይ ሕጂ ብሓንሳብ እየ፣ ሕረይ። ንሓንቲ ኣብ መገዲ ተደርብያ፣ ከምዚ ክልተ ህጻውንቲ ቆልዑ ሓቒፋ፣ ከምዚ ኣርባዕተ መዓልቲ ደይበልዐት ሰበይቲ፣ ከምዚ ኣምጺስ በቃ ገለ ፍሉይ ነገር ክገብረላ፣ ከምዚ እዛ ኣብዛ ደቂቕ ንዓ እታ ንእሽተይ ነገር ድገብረላስ ካልእ ነገር እዩ ማለት እዩ። ሕጂ ክትገብርያ ትኽእሊ እያ። እወ፣ ክትገብርያ ትኽእሊ እያ። ተጸግመኪ እንታይ ነገር ኣላ ሕጂ ክትገብርያ? ወላ ሓንቲ። ስለዚ፣ ክገብረ እየ ሎማዓንቲ ማለት እዩ። ገብረ ጸገም የለን። ሽግር የብሉን፣ ደስ ይብለኒ። እንታይ እዩ ጽቡቕ ነገር ንምግባር ሲ ብዙሕ ነገር እውን ኣየድልየና ብዘለካ ስለ ዝኾነ፣ ስለዚ መርኣያ ክትኮን እያ ማለት እዩ። ጽቡቕ ሜሪ፣ ሕቶታትና እዞን ተኸታታሊ ሕቶታት ወዲእና ኣለና። ሓፈሻዊ ንኩላትና ትምልከት እዛ ሕቶ ኩላትና ኢና ክንምልሳ ማለት እዩ። ጽቡቕ። ተራኢና ሚኩ ብኣኺ ክጅምር። ምጅማር እዩ ግን ኩላትና ንምልሳ ሕቶ እያ። ኣብዚ እዋን ዘሎ ሕጂ ጥበብ ከምኡውን ስነ ጥበባውያን ብሓፈሽኡ ኣብ ከመይ ደረጃ ኣሎ ኢሉ ትሓስቢ ከም ስነ ጥበባዊት ሚካ? ማለት